ጠመንያት ፈቶም ብጣዕሚ ከኣምበር ልክዕ ንፍርቂ ለይቲ ፍርቂ ሰዓት ክተርፎ ከሎ ደው ኢሉ ኣብ ዘለኹ ጥብ ትብሊበሎም ደውልያት ካብ ድቃሳት ተበራቢራ እምበር ብእዋን እያ ደቂሶም ዓይና እንዳሓሰየት ሰዓት ንሞባይላት ኣዘበት እሞ ንምርግጋእ ዝኣክል መሊሳ ደገመት። እዋእ ሕጂ ዳእሞ ክትብላ ናይ ተቃውሞ ድምፂ ዘስምዐት እንተኾነ ኣተጓሊሉ ስለ ዘፈራርሓም ምእንቲ ርእሱን ኣይግደስላኒ እምቢ ምስ ትብሎ ድማ ዝገደደ ገጽ ከይከልኣ ስለ ዝፈርሐት ቀስ ኢላ ድምፂ ኣጥፍዮም ካብቲ ዓብዪ ገዝኦም ወፀት። ጓል ሓብታም እዮም ፅቡቅ ጌራ ድማ ሓንቃ ዝኣበየት ሓንደበቲ በዓሉ ተላኺፉ ተላሊዎም ክትብል ለመወዳእታ ኣብ ፍቅሪ ወደቐት። እንተኾነ ፍቅሪ ሓደ ወገን እዩ። ንኦም ፍቅሪ ጉዳይ ኣይኮነን ዘገድሶ ምስ ዘርከባ ምሕዳር እዩ። ብጓል ኣንስተይቲ ፈፂሙ ኣይግደስን እዩ። ምስ ዝኾነት ጓል ክመሳሰሉን ተርዓ ይፍልጥን። እንተኾነ ጃሕረላቶ ንዓይ ዝኾነት ጓል ኣይተኣበየና ዝብል ሕጂውን ምስ ኣረግቶ ኣትሒዙ ነዘጋል እዋን ዘይብሉ ካብ ገዛ ኣውፅዋ ዘሎ ናይ ትፈልጦ ሰብ ታክሲ ኣፀዊኣ መንገዳ ገበረት። ብውሽጣም ናይ ሕርቃን ስምዒት ይንፀባረቕ ነበረ። ከም ዘይግደሰላ ትፈልጥ እያ። ምስኡ ዝተላለየትላ መዓልቱን ቀፃሊ ምስ ረገመታ እዮም። ኣብ ኣፍ ደገ እትባር ምስ በፅሐት ምስ ካልእ ጓል ተሓሓይፉ ክኸይድ ምስ ተኣዘበት ንእማኑ ተፀጊማ ኣፋ ሓቲማ ድኣብ ፈዚያ ተረፈት። ትወርድ ድሕባላስ ምስ በላ በዓል ታክሲ ግዳ ሃንሳብ ኢላ ቴሌፎን ደውለትሉ ተቐቢሉ ሕጂ ኣይጥዕመን ፅባሕ በዓለይ ክድውለልኪ ኢሉ ኣብ እዝና ኣፅዩ መንገዱ ቀፀለም። መለስን ንገዘይ ብምባል ኣብ ውሽጢ ታክሲ ዝፈሰሰ ንብኣታ ኣብ መደቀሲ ክፍላ ቀፂላ ካብ ክዳውንታ ሓሊፉ ናብ ተርኣሳ ሰገረ ኣምሪራ በቃ ነበአት። ንፅባሕቱ ክድውል ኢሉ ክንሱ ግን ኣይደወለን። ምልእቲ መዓልቲ ዓይኒ ዓይኒ ሞባይል ክትርኢ እንተቃለትካ ወይ ከም ኣይድውለሉኒ ኢላ ፈኪራካ እንተነበረት የግዳስ ስለዚ ከዓለ ደወለትሉ። በዓለይ ክድውለለ ክምሽ ኢሉ ኣንጻር ፂሩ ሕጁን ኣብ እዝኒ ኣጾም ኣብ ምንታይ መንቀራቆሪ ኣቴ እንዳበለት ምስ ዕድል ኣማረረት። ከም ሰብ ኣይቆፅረን ንዓ ጥራሕ ግን ኣይኮነን ንዝረኸበን ኣዋልድ እምበር ክንደይ ኣዋልድ ኣንቢኡ ግና በቃ ኣይግድሾን እዩ ዋላ ሓደ ኣይስምዑን እዩ። ተስፋ ኣብ ትቆርፀሉ ደረጃ በፅሐት። እንተኾነ እዚ ኩሉ ነብሲ ኣሕሊፈ ሂበ እሞ ድላይ መስራኸበ ተፃየቱለ ኣየፈቅድኒ ክሳብ መወዳእታ ክደራግሚ ኣብ ዝብል መደምደምታ በፅሐት። ወዲ ግና ዝሕሻ ኣይኮነን ዝገድዳ እምበር ነራኸብ ኢሉ ቆፂርዋ ክንሱ ሕጁን ጠለሞም እንታይ ከም ትገብር በቃ ኣላፀባ ከይትርሕቆ ቤን ውሽጣ ርኸብዮ እንዳበለ ይርብሻም ቀሪባ ከይትዕሎ ድማ ገፅ እንዳከልኣ ኣብ መንጎ ተቐርቀረት። ናይ ዕድል ነገር ኮይኑ ግና መርኣ ስለ ዝነበሮም ንሰሙን ዝኣክል ገሸት መጋሽ ጥራሕ ዘይኮነ ግና ጨኪና እውን ሞባይላ ገዝኣ ግድፈተም። እንተኾነ ቁፅሩ ብቃላ ስለ ትፈልጡም ደውሉ እንዳበለ ውሽጣ ስለ ዝረበሻም ብናይ ስድራ ጌራ ክድውል ነግፈረቅ ኣብዝሐት። መወዳእቱ ሕጂ ዝእወተላ ሰዓት ግድን ክትፅመም ኣለኒ ኢላ ስለ ዘወሰነት ግና ምስ ናይ ኩሉ ፀቕጥታታም ስና ነኺሳ ውራይ ኣብ ምፅባቕ ተፀምደት። ክሳብ ስድራ ዝግረም ብስራሕ ላዕልን ታሕትን በለት። ጓል ክስቶ ንፍዕተ ኢሎም ክሳብ ዘውሪላ ንኦን ምርሳእ ዝኣክል በቃ ብዚ ዕረፍቲ ኒኖጆ በለት። ግዳ ሓቂ ቁሩብ ለውጥታት ኣምፅአት። ካብ ንግሆ ክሳብ ምሸት ዝሕገዝ ተሓጋግዝ ሽዑ ከይፈት ወዳኺማ በእትብል ንሰሙን ኢላ ዝኸለት ከይተረድኣ ክልተ ሰሙን ገበረት። ብኡ መጠን ድማ ሓንጎላ ተሓደሰ ካብ ውጥረት ተገላገለት። ምስ ዘይግደሰልካ ዘይርድኣካ ሰብ ግዜኻ ብኸንቱ ካብ ተባኽን ከምዚኣ ፈወሳ ዝበለት እያ ትመስል። ኣብ መትከላ ክትፀንዕ ወሰነት። ክሳብ ፅቡቅ ጌራ ትርስቁን ኣብ ዘላቶ ክትፀንሕ ደምደመት። ስድራኣ ኩነታት ገሎም እንተሻቀሎም እኳ ግና ድሌታ ካብ ኮነ እሞ ዘላቶ ቦታን ፅቡቅ ስለ ዝነበረ ኣፍቂዶም ለዮም። ስምዒተይ ተቋፂረ ኣብ ዝበለትሉ ሰዓት ናብ ገዝኣ ተመልሰት። ቻርጅ ጌራ ሞባይላ ጠራርያ ምስ ከፈተት መዓት ሚስኩ ናይ ዝተፈላለዩ ዓይነት ሰባት እዩ ፀኒሕዎም። ዝያዳ ግና ናይቲ ተኸኽ ዘበለ ወዲ
ፀርፊ ሓዘል መልእክቱን ገዲፉላ እዩ። ምሽቶ ከም ቀደምክን ይመስለክን ኢላ ዋላ እኳ ደውልሉ እንዳበለ ውሽጣ እንተደፋፍኣም ብፍጹም ኣይኮኑ ስለ ዝበለት ሪኣ ከምዚ ረኣይት ኣፅቀጠት። ረብሪቡ ገዲፍዎ ዝነበረ ወዲ ዕድለይሉ ምስ ፈተነ ስለ ዝፀውዓሉም ብተሓጓስ ክተልዕሎ ብሓንቆታ እንዳተፀበየ ዓይኒ ዓይኒ እስክሪን ተኣዘበም። ጭስ ኣይበለትን ምስ ተቐበለቶ ንራኸብ ግድን በላም ኣይዓቤቱን ኣብቲ ዝቆፀራ ቦታ ከደት። ኣካየዳ ግና ሸቆጥቆጥ ዝመልኦ ዘይኮነ ከም ናይ ቀድሚ ሕጂ ምስ ርእሰ ተኣማንታ እዩ። ለውጣ ከየገርሞ ኣይተረፈን። ክድሕላ ዝሓሰበ ወዲ ተዳሒሉም ዘረባ ዘይዓመሉ ክሓውስ ጀመረ። ብዙሕ ኣይተሕተፍተፍ ከም ቀደም የለኹንም ሕጂ ካልእ ሰብ ንዘፍቀረት ልበይ ኩለንትናይ ወሲድካ ተፃዊትካላ ኢኸም። ዘፍቀረት ልቢ እውን ምስ መረራ ትለወጥ እያ ካብ ኮነ ድሕር ደጊም ኣነ ንስኻን ዘራኽብ ጉዳይ የብልናን ርጉፅ እዩ። ኣብ ዝክሪ ኣእምሮይ ከም ሰብ ክትሕሉ ትኽእል ኢኸም። ካብኡ ዝተረፈ ግና ፋይልና ተዓፅዩ ፅቡቅ ሂወት ይምነ ኢልካ ብደቂ ኣንስትዮ እንተዘይተፃወትካ ተመራፂ እዩ። ቻው ድሕር ሕጂ ከይደወለለይ ምስ በለቱ እሞ ኣነ ሕጂ እንታይ ይኹን ኣብ ፍቅርካ ምስ ወደቅኩ ምስ ሰኣንኩኺ ከም ዘፍቅረክ ተረዲእኒ ምስ በላ ከም ሕነ መፍዳይ ከሓሰብካ ዘፍቀረት ልቢ ከመይ ከም ትመስል በግደኻ ተኣሙ። ብከንደይ ንፁሓ ደቂ ኣንስትዮ ደኣ ክትፃወት እንዳበለት ገዲፋቶ ደኣ ናብ ገዝኣ በለት።